ማህበር ምትሕግጋዝ ተጋሩ ቦስተንን ከባቢያን ንበዓላ ሽንዳን ሓድሽ ዓመትን ብሃባር ንምበዓል ንኹልኹም ተጋሩን ፈተውቲ ተጋሩን ብኽብሪ ትዕድመኩመላ ዝኽበረሉ ዕለት ሴፕተምበር 14/2019 እንትኾን ዝኽበረሉ ቦታ ድማ 25 ቢግሎ ኣቨኒ ዋተርታውን ማሳቹሴት ዚፕ ኮድ 02472 እዩ ሰዓት 6 ፒኤም ባህልና ንኽንዕቅብ ብዓለም እውን ንኽነፋልጥ ኣብዚ ተወለዱ ደቅና ኾነ ወፃእተኛ ንዝኾኑ መሓዙትና መምሃርትና ከምኡ እውን መሳርሕትና ናብዚ ፍሉይ ንዝኾነ ባህላዊ በዓል ሒዝና ምምፃእ ኣይንረስእ። ትግራይ ዝዓደየ ምሳኺ ምሳኺ ከይዳ ዛውነየ ሸለውሎምበየ ኣብየት ኣብየት ነዛ ዓመት ዓመት ሓንቀ ኢልና ንፅበያ በዓል ንምድማ እውን ፍሉይ ብዝኾነ ድምፁ ክሕድሰና ከያኒ ነጋሲ መለስ ካብ ለንደን ኪቦርዲስት ያኒ ኣባይ ድማ ካብ ዲኤምቪ ተዳልዮም ይፅበዩት ኣለው። ምፁ ንፃወት ንትሓደስ ርሑስ በዓል ኣሸንዳን ሓድሽ ዓመትን ካብ ማሕበር ምትሕጋዝ ተጋሩ ቦስተን ሰንሳቦየ ሃቦ ሰንተ